ሰላም ደቅኖ፣ ሰላም ንኣኹም ይኹን ደቂ ዓበይቲ። ደቅኖ፣ ሰላም ንኣኹም ደቂ ዓበይቲ። ኬርያ መሓመድ ብዛዕባ ህወሓትና ብዛዕባ ሰራዊት ትግራይ TDF ሓደ ብጣዕሚ መነጋገሪ ዝኾነ ጉዳይ ተናጊራ እኒኣ። እዚ ብሓደ ኮይና ንሪኦ ክኾን እዩ። ኣብኡ ድማ ሰብ ዝሰኣነ ሰብ ብርሃነ ኣብ ሽረ ከይዱ ተወቂዑ ዝበሃሉ ወግዕታት ይውጋዕ ኣሎ። እዚ ብሓደ ኮይና ንሪኦ ክኾን እዩ። እዚ ብቻ ይኾነ ዝተፈላለዩ መገረምቲ ዝኾኑ ዜናታት ወፂኦም እኒኡ። እዚኦም ብሓደ ኮይና ንሪኦም ክኾን እዩ። ባልታዛር ተኣሲሩ ይበሃል ኣሎ። ኣይ ገይሩ ተኣሲሩ ብሓደ ኮይና ንሪኦ ክኾን እዩ። ሳይ ይፅንሑ። እስቲ ደቂ ዓበይቲ ፕሮግራምና መእተዊ ክኾነና ሓደ ሓውና ብዛዕባ ፍቕሪ ከውግዐኩም ኢለና ኣሎ፣ ብዛዕባ ጓላት ክነግረኩም ኢለና ኣሎ። እስቲ ብሓደ ኮይና ንስማዕ እዩ። ንፍቕሪ ዝሓተትካያ ጓል ሕጂ ፍቕሪ ክጅምር መደብ የብለይ እንተ ደኣ ኢላትካ፣ እዚ ብቻይና ክትርጎም እንከሎ ቺንግ ቹንግ ቾንግ ጃክ ሻይን ብሩስ ሊ ትብለካ። እዚ ማለት ከኣ እስኻ ደይትፈልጦ ኣፍቃሪ ኣለኒ፣ በቃ እስኻ ሰብኣየይ ክትከውን ኣይትኽእልን ኢኻ ትብለካ። ካልእካ ዘይትደሊ ዘይትኽእል እያ ብራዘር። ያው እዚ ሓውና ሲሉ ዝገርም ነጥቢ ኣልዒሉ፣ ሓንቲ ጓል ፍቕሪ ጠይቕካ እንድሕር ኢላትካ ካሊእ እኒዋ ማለት እዩ። እንድሕር ኣያትካ ለሕ ደጋ ኣይትለምን፣ ፍቕሪ ብምልማን ኣይኮን። በቃ ፍተይኒ ብዘይ ብኣኺ ገለ ኖ ኣይበሃል እዩ። ቺን ቺን ቹንግ ቻንግ ጃክ ቻን ብሩስ ሊ ጀት ሊ እዩ ክኾን ዝግብኦ እዚ ነገር። ብሩክ፣ ብሩክ፣ ንዓ ክዳን ገዚኤልካ ዝወደይ። ንዓ፣ ንዓ በዩ ክዳን ገዚኤልካ። ላየ ድዩ? ኣነ ንኻ ክዳን ግዝእ ኣቢለ ካብ መፅእ ዝወደይ ድሕሪ 7 ዓመት ሙሉእ ዝወደይ ሲ ክዳን የብለይ ኢለ ኣነ ንኻ ክዳን ግዝእ ኣቢለ ካብ መፅእ ጎልፎ እና ቁሪ ትኾነካ ኢለ ክረምቲ። ኣሜን፣ ኣሜን። እንካ መክሮ ዝወደይ፣ እንካ። ፅብቕቲ ደንበኛ ክዳን እያ። ጓላት ኮይኑ እኒኦ። ኮይንካ እሞ። ኣነ የደሊ፣ ኣታ ብስም እኮ ይኽብረት ለይፍተልካ። ብነስኻ እኮ ኢኻ ትውለድ ተለኻ ድማ ጥራሕ ዝባንኻ ኢኻ ነበርካ። ክብረት ኣይፍተልካ። ኣውፀዮ። ኣውኒክ። ደርቢኻዮም። ደርቢኻዮም። እዚኣስ ደርቢኻያ። ና፣ ዘይትረብኻ እኮ ኢኻ ቀኒቕ ሓቅኻ። ና። ተበዳሊ፣ ተበዳሊ። ማማዋ ናጓላት ክዳን ኮይኑ ገዚእና ኣሎ። ሪኦና ደንካ ና ስትሪፐር ተበዳሊ በቃ። 7 ዓመት ሙሉ ክዳን የተገዝአሉ፣ ድሕሪ 7 ዓመት ተገዚኡ ወለ ናጓላት ይዕቁን ይኾነ ኢለ ኣብ ለዩ ይቃዕለለ። እስቲ ሓደ ሕና ብዛዕባ ሲንግል ወጊዕ ዋግዕ ኣሎ፣ እስቲ ብሓደ ኮይና ንስማዕ። ሲንግል ምዃን ከቢድ እዩ። በይንኻ ምንባር ከቢድ እዩ። ካብኡ ዝኸፍአ ግን ፍቕሪ እንዳሃብካዮ ስቓይ ዝህበካ፣ እንዳሓለኻሉ ዝጭክነልካ፣ ከም እሾኽ መዓልታዊ ዝወግኣካ ሰብ ምስኡ ክትነብር ከለኻ እዩ። ስለዚ ካብ ሲንግል ምዃን ንላዕሊ ምስ ጌጋ ሰብ ክትነብር ከለኻ ይኸፍእ። ስለዚ ኣይትተሃወኽ፣ ህድእ በል። ፒስ ኣውት። ያው ዝገርም እዩ፣ ሓቂ እዩ። ካብ ሲንግል ዝኸፍአ ምስ ዘይፈትየካ ሰብ ፍቕሪ ምጅማር እዩ። ከምዚ ሓደ ሓውና ዝበሎ ማለት እዩ። ሓደ ሰብ ናፍቀርካዮ ፍቕሪ ናብካ እንድሕር ስናይካ ዘይግደስ ኮይኑ ሲንግል ምዃን ይሕሽ። ሲንግል ምንም ኣይትጉዳይ። ኣብቲ ግን ሰብ እኒኤና ኢልካ ትጉዳእ ተለኻ ይኸብድ። እና ሲንግል ምዃን ዝሓሸ ደቂ ዓበይቲ። Thank you. ብጀበና። Thank you. ኣንቲ ትርሓስ ሓፍተይ፣ ጓልክስ ኣብኡ ምስ ተመወዳት በቃ። ሃሎ፣ 2 ሚልዮን ኦርደር መፂኡ። በቃ ሕራይ፣ ሽሮ በርበረ ሕጂ ክውስኸሉ እየ። ክንደይ ሰዓት እየን ዝተልዓላ ኣለዋ ደቂ ዓበይቲ? ዋው! 5 ጉድል 11 ተላዒለን። ኣነ ኣብዚ ሰዓት እዚ እኮ ኣብ ሌለ ሕልሚ እኒኹ። 5 ጉድል 11 ተላዒለን። ብጣዕሚ እዩ ዝገርም። 4 ሰዓት ወፂአን ካብ ገዛ። ኣነ እኮ ኣብዚ ሰዓት እዚ ኣብ ዝገርም ድቃስ እየ እኒኹ። ሌለ ሕልሚ እየ እኒኹ። ይጎይ ኣለኹ ወይ ግዛዕ ይገብር ኣለኹ። ዋው ማማ። ሕቡሸይ፣ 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 ደሓን ኣለኹም? ከመይ ኣለኹም? እግዚኣብሔር ይመስገን። ደሓን ዲኹም? ደሓን ኢና። ኣቱም ክንምርዓወኪ ኢና እናበልኩም ትኽሕዱኒ ዘለኹም፣ ከመይ ኣለኹም? ደሓን ዲኹም? ተመርዓውኒ ባባ፣ ጫኹም ተመርዓውኒ ግደፉ ኢሎም። ሎሚ ካብ ስታድየም ውፅእ ኢለ ከዓ ፈቐዶ ከዓ ኣለኹ። ባሕሪ ባሕሪ እዩ ዘብለኒ ዘሎ። አ? ከምዚ ኢንጆይ ግበሩ። ደቂ ዓበይቲ፣ ንመርዓያ እዛ ቆልዓ፣ ንመርዓያ ሓደ ንግበር። እዛ ትመስል ቆልዓ በይና እያ። ኣሕ። ኣነ ክምርዐኪ እየ ዝሓፍተይ። ኣነ ብቻ ስኺ ውሰድኒ ምርዐኪ እየ ችግር የብሉ። እስቲ ደቂ ዓበይቲ ምፃእ ኣለማ ሓደ ሓውና ብዛዕባ ሓዳር ገይረን ኣጓላት ልምንታይ ናብ ደገ ሃም ልወፃ፣ ኣብ ገዛ ክኾና ሃም ለለወን፣ ኣብ ገዛ ኮፍ ኢለን ቆልዑት ክዓብያ ሃም ለለወን ይናገሩ ኣለዉ። እስቲ ብሓደ ኮይና ንስማዕ። ጓል ኣንስተይቲ ቀደም ኣብ ገዛ ክትጸንሕ ከላ ጥዑይ ምግቢ ትሰርሕ። ተረዲኽኒ? ስራሕ ከይጀመረት ከላ፣ ስራሕ ዝበሃል ጓል ኣንስተይቲ ክትሰርሕ ኣይፍቀድን ነይሩ ብቲ ቀደም ግዜ። ተረዲኽኒ? ኣብ ገዛ እያ ትጸንሕ። እዛ ሰበይቲ እዚኣ ከምኡ ትገብር ከላ ጥዑም ዝኾነ ምግቢ ሰሪሓ ትጸንሕ። ጥዕና ዘለዎ ምግቢ ንደቃ ትኣሊ። ደቃ ምስ መጹ ብፍቕሪ ትቕበሎም። ጥዑያት ቆልዑ ተዕቢ ገለገለ ነይራ። ሎሚ ንረኣያ። ክልቲኦም ሰብኣይን ሰበይትን ክሰርሑ ኢሎም ስለ ዝወጹ፣ ገለ ዝተዓሻሸገ ገለ መልታት ምግቢ እዮም ዝበልዑ። ኣብ ናይ ጥዕና ጸገማት ክልቲኦም ከይሰርሑ ከኣ ዘይከኣል ናብራ ገይሮም። ዘይከኣል ናብራ ገይሮም። ትርድእኒ? እቶም ቆልዑት መጺኦም ብፍቕሪ ይዓብዩ እዮም። ኣዲኦም የላን። ትርድእኒ ኣለኺ? ነቲ ሕብረተሰብ ብሰንኪ ጓል ኣንስተይቲ ካብቲ ብዕላማ እዩ ጓል ኣንስተይቲ ሲ ከምኡ ኣብ ገዛ ክትጸንሕ ኣለዋ ጓል ኣንስተይቲ ዝበሃል ዘሎስ ንሕማቕ ነገር ወይ ነታ ጓል ኣንስተይቲ ንኽትጽቀጥ ገለስ ኢሉ ኣይኮነን። ነቲ ሕብረተሰብ ንኽኸይድ ጥዑይ ንኽኸውን እቲ ሕብረተሰብ ግን ጓል ኣንስተይቲ ደቃ ክተዕቢ ክትክእል ኣለዋ ብስነ ስርዓት። ንሰብኣያን ንደቃን ጥዕና ዘለዎ መግቢ ሰሪሓ ክትጸንሕ ክትክእል ኣለዋ። ሰብኣያ ኸኣ ደገ ከይዱ ኸኣ በጊዑ ድዩ ዋላ ጤለበድኡ ድዩ ተሰኪሙ ክመጽእ ክኽእል ኣለዎ። ትርድእኒ ኣለኺ? ኣብቲ ናትና ሕብረተሰብና ግን እተን ደቂ ኣንስትዮ ዘለኽን ንደቂ ተባዕትዮ ሰብኡትክን ኣኽብርኦም። ከምኡ እዩ እቲ ተፈጥሮ ከምዚ ንዛረበሉ ዘለና። ስለ ዝኾነ በቲ ተፈጥሮኣዊ መንገድና እንተ ነቢርና ኢና ሓዳር ክንገብር ንኽእል። ሓዳር ማለት ከኣ ተመላሊእኻስ ጥዕና ዘለዎም ንሕብረተሰብ ክቕጽሉ ዝኽእሉ ቆልዑት ምፍራይ ማለት እምበር ካልእ ዕላማ የብሉን እኮ ሓዳር ክትገብር ከለኻ። ዋው ደቂ ዓበይቲ ዝገርም ትምህርቲ እዩ ተናጊሩ ዝቆልዓ። ሓቁ እዩ፣ ደቂ ኣንስትዮ ኣብ ገዛ ኾና ትበሃላ ተለኸን ብዚ ምኽንያት እዩ እምበር ካልእ ምንም ኬዝ የብሉ። ንስኻትክን ተጻዋጥኽን ገለ እዩ መስለክን። ሕዚ ፌሚኒዝም ዝበሃል ኣመፀኒያ ፌሚኒስት በቃ ይርብሻ ኣለዋ እና ኣብ ገዛ ትኾና ልግበክን ሓደ ዓብዪ ነጥቢ እዚ እዩ። እስቲ ዝሓብና ዘለማ ብዛዕባ ጓላት ሓደ ዝገርም ነገር ተናጊርና ንስምዖ ብሓደ ኮይና። እዘን ገለ ገለ ደቂ ኣንስትዮ እዚ ዓርኪ ከይሓዛስ ዳይሬክት ሰብኣይ ሒዘንስ ክምርዓዋ ይደልያ። What the fuck? ንዕባ ሰብ ብጣዕሚ ብጣዕሚ እቲ ጥልመት፣ እቲ ልቢ ምስባር፣ እቲ ጭንቀት፣ እቲ ድቃስ ምስኣን ገለ ደኣ ንዕባ ንሱ እባ ፈትኒ። ንሱ ፈቲንካ ተፈቲንካ ኢኻ ናብ ሓዳር ትኣቱ። ዳፋ ዶ የለ? ያ ሓቂ እዩ። ፍቕረኛ ይሓዛስ ሓዳር ገብራ ኣለላ ጓላት እኒዋ። ለኣተን እዩ እዚ ቪድዮ እዚ፣ ለኣኸን እዩ። መጀመርያ ፍቕረኛ ሓዚ፣ ሓደ ክልተ ሳዕ ምስ ምስኡ ጽንሒ፣ ካብኡ ሓዳር። ልቢ ክለይ ትሰብሪ፣ ክለይ ተጎዳእኺ ገለ ሓዳር ትገብሪ። ኩሉ ዝጠዓሞ ጣዕሚ። እሺ፣ ሓበሻ ስሙን ጅም ሰሪሑ ጭፍሮ ጭፈራ። ሄሎ። ተጋጊኻ ኣላ ቤት። እዚኣ ለበንያ። ሓቂ እዩ፣ ሰሙን ጅም ሰሪሖም፣ ሰሙን እዚኣ ኣቢሎም፣ በቃ ዓይንኻ ምክንቁርኻ ኣሎ፣ በቃ። እዛ ና ክንፊ ከውፀን እዚኣ ደርሆ እዮም ዝመስሉ፣ በቃ። እዚኣ ኢሎም ማእገሮም ቀርቂሮም፣ ሳዶም ቀርቂሮም። ሓደ ኩሉ ሻዕ ናብ ፍርዲ ዝመጽእ ተምሃራይ ነይሩ። ናይቲ ክፍሊ ሓላፊ መምህር ድማ ብበትሪ ይቐጽዖ ነይሩ። እቲ ተምሃራይ ሕድሕድ መዓልትታት ኣብ ዘርፈደሎም መዓልትታት ይቕጻዕ ነይሩ። እቲ መምህር ሓደ መዓልቲ ናብ ቤት ትምህርቲ ክኸደ ዘይሓሰቦ ነገር ርእዩ። ደድሕሪ ተኸታቲሉ ናብ ናይ ተፈናቐለ ቦታ ክኣቱ ርእይዎ። ሰላም ወደይ። ማሚ፣ ተሲእኺ ዲኺ? ዝወደይ፣ ትምህርትኻ ኺድ ከይረፍደካ። ቁርሲ ሰሪሐ ወዲኤ እየ። ከቑርሰኩሞ ክኸይድ እየ። ሰላም። ይቅርታ፣ ናይ ሰላማዊ። ሰላማዊ ብጣዕሚ እዩ ዘሕዝን። ኣቦኡ ተሰዊኡ እዩ፣ ኣዲኡ ድማ ሓሚማ እያ። ባዕሉ እዩ ዘለዓላ። ኣታ ንዓቲ ዕቑር የለኒ። ኧረ በስመ ኣብ፣ ኣታ እንታይ እዩ እዚ ክላሲካል ገለ እንታይ ነገርናኩም? ልብና ልብና ትነኾን ኣለኹም። ሕደጉና ኢለ። ዓዱ ምለስዎ፣ ዝጭዋ ህዝበይ ዓዱ ናፊቕዎ። በስመ ኣብ፣ ብጣዕሚ ልገርም ገርም ኣቕሪቦሞ። ሄኖስ በተለይ በስመ ኣብ፣ ልገርም ገርም ግን ኢሞሽናል ገይርኩማ። ስምዒትና ነኺእኩሞ ደቂ ዓበይቲ ይኣክል። ይቕሬታ፣ ዘለዎም ተረፍ እንጀራ ውሑድ ስለ ዝኾነ፣ በይዞኦም እንጀራ ይሰንክቱ። በይዞም ይሰንክቱ እንጀራ። በይዞኦም እንጀራ ይሰንክቱ። ፖቭ ኢልካ፣ 10 ዓመተይ ኣነ ናይ ሰፈር ሙሉእ ቆርበት ምስ ሸጥኩ። እወ፣ በቃ ሽዒቱ 100 ወይ 50 ሒዝኻ ኢንቨስተር፣ በቃ ከማኻ ሃፍታም የለይ፣ ሚልዮነር ኢኻ ንስኻ። ዙ ብስድራ 20 ኢለ ዝተቐበልክዎ ናይ ረድኤት እኽሊ ሌባ ራህ ከብለኒ ከሎ። መን እየ ዝሓቶ? ኣልማዚነይ ማዓረይ፣ ኣልማዚነይ ማዓረይ። ሰብ እሞ ረድኤት ተቐቢልካ ትስረቕ ተለኻ። ኣሕ። እዚ ደቂ ዓበይቲ ኣብዚ ማሕበራዊ ሚድያ ሓደ መነጋገሪ ዝኾነ ቪድዮ ነይሩ። እዛ ሓፍትና እዚኣ እያ። እንታይ ኮይና መነጋገሪት ኮይና? ብሓደ ኮይና ንረኣያ። ናሃልዮ፣ ሃልዮ። ችግር ዋላ ነፃ ይኹን። እሺ፣ መን ይብሉኺ? ሳሮን። ኦኬ፣ ሳሮን፣ ንቐጻሊ ስራ ኢኺ። ኣብ ባንክ ኣካውንት ክንደይ ቅርሺ ክህልየኒ እዮ? ናሃልዮ፣ ሃልዮ። ችግር ዋላ ነፃ ይኹን። ኣይ፣ ነፃ እኳ ግን ናሃልዮ፣ ሃልዮ። ዝኾነ ኣይ ሚን፣ ዝኾነ ሬንጅ ኣይደሊ። ካብ ክንድዚ ክሳብ ክንድዚ ኣይትብልን? ኖ፣ ብቻ ነፃ ክኾን የብሉን እምበይ ዝኾነ ይኹን። ኦኬ፣ ዋላ 5 ቅርሺ ተሃልያ ችግር የብሉን ማለት እዩ። እሞ ካብ ስፖርት ከልዕለኩማ? ካብኡ ከዓ 10 ሬት ንገብሮ። እሺ። ሌትስ ጎ! እንዳንቺ ምታሳሳ ማትረሳ ኩንስንሷ አንቺ ጠፍተሽ። ሳሮነይ፣ ንግስቲ ልበይ፣ ዘንበይተይ። ይኸው፣ ዋላ ንእሽተይ ሃልየ እንድኸልኸይ፣ እዛ ኣካውንተይ ትሪእዋ ኣለኹም፣ እዛ ናቡ። ሓነግነግ እያ ኢላ እኒኣ። በቃ፣ ይኸው፣ ክንደይ እኒዋ? ሪኤኩም ለለ? ኣይረይ። እዚኣ እኒዋ፣ 2000 ምናምን እኒዋ። ሳሮነይ፣ ንእሽተይ እኒዋ፣ ኣኒ ብሓደ ሰሪሕና ንዓቢ ኢና። እሺ፣ እኒኦ ኾ። ካልእ ቪድዮ እኒኦ፣ ናዛ ቆልዓ። ኦኬ፣ ሳሮን፣ ንቐጻሊ ስራ ኢኺ። ኣብ ባንክ ኣካውንት ክንደይ ቅርሺ ክህልየኒ እዮ? ናሃልዮ፣ ሃልዮ። ችግር ዋላ ነፃ ይኹን። ኣይ፣ ነፃ እኳ ግን ናሃልዮ፣ ሃልዮ። ዝኾነ። ኣይ ሚን፣ ዝኾነ ሬንጅ ኣይደሊ። ካብ ክንድዚ ክሳብ ክንድዚ ኣይትብልን? ኖ፣ ብቻ ነፃ ክኾን የብሉን እምበይ ዝኾነ ይኹን። እምበይተይ ፍቕሪ ኣሚና ትቋመተላ ትጽበየኒ። እምበይተይ በቃ ንዕኒ ቢዘኽ በቃ ንዒ፣ ንዒ ግራ ጎና ይኹኒ፣ ንዒ ሳሮነይ፣ ንዒ ላብዚ፣ ንዒ። ፖፕ ሸውዓተ ግዜ ተፈጢርካ ሸውዓቲኡ ኣብ ትግራይ ክበጽሐካ ከሎ። ከቢድ እዩ ብጣዕሚ። ሸውዓተ ግዜ ተፈጢርካ ሸውዓቲኡ ትግራይ ክበጽሐካ ከሎ ብጣዕሚ ይኸብድ። ብጭረቕ። ብጭረቕ፣ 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 ብጭረቕ። ከመይ ኢለ ብጭረቕ እኒና ንዑ ጉዙ። ብጭረቕ። ዋይ። ኣታ ኣነ ለይሰምዖ ለይብለይ። ብጭረቕ። ከመይ ኢለ ብጭረቕ እኒና ባባየ፣ ብጭረቕ እኒና። ካብ ብጭረቕ ይኾነ ይበሃል፣ ብርጭቕ እዮ። ማም ከለኩም ለኻ ኣሎ ብጭረቕ። ሓደ ሞሎ ኻነስ። ኣታ ሳባ ብጭረቕ ትብለኻ። እንታይ ከም ትብለኹ እሞ? ኣታ ብጭረቕ ዶ ከብላ? ብርጭቕ ይኾነ ይበሃል፣ ብጭረቕ እዮ። ወይ፣ ወይ። ተበጭረቖም እኮ ኣሎ፣ እ? ተበጭረቖም። ፑፍ፣ እንጀለስ ምሳሕ ምስ ጋበዝክዎ ንባዕለይ ኮይነ ዝስምዐኒ። ንባዕልኻ ህምራ ዮናስ ልኡል ትርኢ ኣለኻ? ብጣዕሚ ጽቡቕ ኢኻ፣ ብጣዕሚ ጽቡቕ ኢኻ እኒኻ፣ ቀጽለሉ ወዲ ዓበይቲ። ምሳሕ ጋቢዝካ እዚ ቆልዓ። ሓደ ሓደ ሰብ ከምኡ እዩ። ምሳሕ ጋብዘካ እሞ፣ በቃ ከምዚ ልገዘካ እዩ ልመስሎ። ክልእኸካ፣ ተውጻእና ገለ ክብለካ ይደሊ። ነውራም። ነውራም። ጀለስ፣ ቲክቶክ ኣካውንትኻ ከም ምንታይ ኢኻ ትሪኦ? ግን ኣነ ኣካውንተይ ከም ወደይ እፈትዮ። ወደይ፣ ላይክ፣ ኣይወለድኩ ግን፣ ላይክ፣ ከም ቆልዓ ብጣዕሚ እፈትዮ። ኣነ ላዕሉ ከም ወደይ፣ ዩቲዩበይ ከም ወደይ፣ ቲክቶከይ ከም ወደይ፣ ከም ደቂ ኤድረ ማነ ባይዞይ፣ ከም ደቂ ኤድረ ስስዐሎም። ማይ ክራሽ ጓልጓሎ ወዲ እዩ ዝምችየኒ። ኣረ ሕደጉ፣ ተተሓዙና በዛኹም፣ ኣይትቃየሙና ሕደጉ። ኣነ ምንም ፈልጦ ተኣምራት የብለይ። ማይ ክራሽ ሰገጥ ወዲ እዩ ልምችየኒ። ላሳዓማ፣ ላሳዓማ፣ ላሳዓማ። ታማማ፣ ታማማ ፋሚሊ፣ ፕላስ፣ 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 ይሞቻችሁ የለኹም። በቃ፣ ምስ ሰጋጢ ለዋጥሎም ለና ደቂ ዓበይቲ። ኣጓላት ሰጋጢ ንፈት ያለዋ። ቲክቶክ፣ ዩቲዩብ፣ ፕላትፎርማት ኩሉ ሰገጣት ሰብ ይቕበሉ ኣለና። ሰግጡ። ደቂ ዓበይቲ፣ ሎማዓንቲ ጉዳይና ተለና ሓደ ለጋጠመ ዝኾነ ጉዳይ ነይሩ። እዚ ጉዳይ እንታይ እዩ? ኣብዚ ሓደ ለጋጠመ ጉዳይ ነይሩ። እዚ ጉዳይ እንታይ እዩ? ኮር ልዕሊ ኮርን ኣብ ልዕሊ ህዝቢ ይቕጽል ኣሎ። እዘን ሎሚ ናይ ህዝቢ ዝወጣወጣ ዘለዋ ኣእዳው ጽባሕ ብህይወት ከም ዝህልዋ ግን ርግጸኛታት ድየን? ኣብ ከባቢ መረብ 100 ናይ ኣርሚ 44 ክፍለ ሰራዊት ወድዒ ኣዛዚ ህንጻ ዝተባህለ ብመሓውሩ ዓጀብቱን ገይሩ ንሰለስተ ኣመሓደርቲ ጣብያ እታ ጣብያ ወቒዕዎም ደርብዮምን ኣለዉ። ጸጋይ፣ ጸጥታ ጣብያ፣ ሃይለማርያም ድማ ኣመራርሓ ጣብያ እዮም። ናብ ሆስፒታል ተወሲዶም ኣለዉ። ናብ ህዝቢ ተተኮሰ፣ ተኮሰ ሞይቱ ዘቀላጥፍ ድዩ ዝበለ ጀግና ጀነራል ሃየሎም ኣርኣያ። ያ ሃየሎም ኣርኣያ እንታይ ኢሉ? ውድቀቱ ለኣመነ ናብ ህዝቢ ይትኩስ እያ ትብልና ሃየሎም ኣርኣያ ምስላና። እዚ ለሃሙ ኢሉ ኣሎ። ኣብዚ ምስሊ ሃም ትሪእዎ ኣለኹም፣ እዞም ዝተወቕዑ ሰባት እዮም። ትሪእዎም ኣለኹም ደም ብደም እዮም ኮይኖም። እዚ እግሩ ዝተወቕዐ እዩ። እዚ ለሃሙ ርእሱ ልፈንከት ወይና፣ እቲ ነገር ኣብ ትግራይ ባዕልኻ ባዕልኻ ምጭቕጫቕ፣ ባዕልኻ ባዕልኻ ምንትራኽ ናባሰ ናገደደ እዩ ልመጽእ ኣለና። ሓደ መፍትሒ ተትግበሮ። ሃሙ ድማ ደቂ ዓበይቲ ባልታዛር ኩልና ንፈልጦ ሰብ እዛ ፎቶ ትሪእዎ ኣለኹም። ቅድሚ ሕዚ ዝኾነ ቪድዮ ተለቂቑ መነጋገሪ ነይሩ ኣብዚ ማሕበራዊ ሚድያና። ሕዚ ተኣሲሩ እኒኦም። እንታይ እዩ ገይሩ ተኣሲሩ? ምስ ብዙሓት ደቂ ሄዋን ጾታዊ ርክብ ምፍጻሙ ስሙ ዝገነነ ባልታዛር ናይ 18 ዓመት እስራት ተፈሪድዎ ኣሎ። እዚ ፍርዲ ዝዓረፈሉ ናይ ኢኳቶሪያል ጊኒ ብሄራዊ ፋይናንስ ኤጀንሲ ዋና ዳይሬክተር እናሃለወ ኣስታት 1 ሚልዮን ናይታ ዓዲ ገንዘብ ከም ዘጭበርበረ ስለ ዝተረጋገጸ እዩ ተባሂሉ። በዓል ሓዳርን ኣቦ ሽዱሽተ ቆልዑን ዝኾነ ባልታዛር ካብዚ ወጻኢ ዝተኸሰሰሉ መዝገብ ኣይነበረን ተባሂሉ ኣሎ። ብዙ ቅድሚ ሕዚ ዘን መዓት ኣዋልድ ሒዝወን ምስአን ሴክስ ና ጾታዊ ግንኙነት እናገበረ ኣብ ቢሮ ለቆረጾ ቪዲዮታት ብኡ ለይኮነ ተኸሲሱ ሲ ናዛ ዓዲ ናይ ገንዘብ ፋይናንስ ነይሩ 1 ሚልዮን ገንዘብ ኣጭበርቢርካ ወሲድካ ተባሂሉ እዩ 18 ዓመት ፈሪድዎ እምበይ ብኻሊእ ጉዳይ ብዙ ናዘን ደቂ ኣንስትዮ ጉዳይ የኾነ ብዘን ደቂ ሄዋን ምስኣተን ንገብሮ ነገር የኾነ የኽሲስዎ። ኣብኡ ድማ ደቂ ዓበይቲ ሰብ ዝሰኣነ ሰብ ኢና ንፈልጦ፣ ልፍዓተ ተስፋይ ብልበሃል ንፈልጦ ብርሃነ፣ ሓደ ጽሑፍ ኣብ ፌስቡክ ናሸር ናተገበረ ነይሩ። ጽሑፍ እዚ ዝኾነ ሰብ እዩ ፖስቲትዎ። እንታይ ኢሉ ፖስቲትዎ? ሰብ ዝሰኣነ ሰብ ተቐጥቂጡ። ሰበር ጀግንነት መናእሰይ ሽረ እንዳስላሴ። ብታሕታሪ ኩናት ተግባር ሰብ ዝሰኣነ ሰብ መጻምድቱን ዝሓረቑ መናእሰይ ሽረ ትማሊ ምሸት ኣብ ከተማ ሽረ ገበታ ሆቴል እናሰተየ ምስ ረኸብዎ ቀጥቂጦም ከም ዘባረርዎን ፖሊስ ኣብቲ ከባቢ ዝነበሩ ግን ድማ ኣብ ተግባር ዘይተሳተፈ መናእሰይ ገፊፎም ከም ዝኣሰሩ ካብቶም ቀጥቂጦምዎ ዘባረርዎ መናእሰይ ጭቡጥ ሓበሬታ በጺሑና ኣሎ። ባዕሉ ዝተናገሮ ምንም ነገር የለይ። ሃምቲ በጺሕኒ ኢሉ ምንም ጽሑፍ የጸሓፈይ ኣብ ማሕበራዊ ሚድያ ኣብ ፌስቡክ እና እዚ ሓደ ሰብ ፖስቲትዎ። ብዚ ነገር እዚ ድማ ንሕና እርግጠኛ ኮይንና ክንናገርን ለህዝቢ ሽረ፣ ንመንእሰይ ሽረ ክንወቅስን ድማ ኣይንኽእልን። ባዕሉ ሽካብ ዝኾነ ነገር ኣለና። ብምቕጻል ድማ ሓደ ብጣዕሚ ዘሕዝን ዜና እኒኦ። እንታይ እዩ? እዛ መኪና ከም ትሪእዋ ኣለኹም ቢራ ጻዕነት ተሽከርካሪት ተገምጢላ። ብሰነ 27 2019 ዓመተ ምህረት ኣብ ወረዳ ኣምባሰኒቲ ጣብያ ዓዲ ወገኖም ኣብ ከባቢ ርባ ውርዒ ቢራ ዝጸዓነት ተሽከርካሪት ሓደጋ ኣጋጢምዋ። እንትርፊ እቲ ዝጸዓነቶ ቢራ ምስባሩ ኣብ ህይወት ሰብ ዝበጽሐ ሞትን የለን። ሓደጋ ትራፊክ ብሓባር ንከላኸል። ሓደጋ ትራፊክ ብጣዕሚ እዩ ለዝሕ ኣሎ ደቂ ዓበይቲ። ኣብዚ ሃም ትሪእዎ ኣለኹም፣ ኣብዚ ፎቶ ሃም ትሪእዎ ኣለኹም እዛ መኪና ላብ ቢንቶ እያ ኣትያ እኒኣ። እዛ ኣብ ምስሊ ትሪእዎ ዘለኹም ሓደጋ መኪና ምሸት ኣብ ቀበሌ 03 መስመር ኣዳራሽ ሃፍቶም ሓድሽ ኣስፋልቲ ዘጋጠመ እዩ። ናብ ጋሕ ዝበለ ፋኛትራ መኽደን ዘይተገበረሉ እያ ኣትያ ዘላ። ኣምላኽ ይመስገን ዝኾነ ናይ ህይወት ሰብ ዝበጽሐ ጉድኣት የለን። ቀጻሊ ካብዚ ዝኸፍአ ከየጋጥም ግና ቅልጡፍ ዝኾነ ምትዕርራይ ይገበረሉ። ሃም ትሪእዋ ኣለኹም ኣብዚ ምስሊ ደቂ ዓበይቲ እዛ መኪና ላብ ፋኛትራ እያ ኣትያ። ብጣዕሚ እዩ ዘሕዝን። ሓደጋ ትራፊክ ኣብ መቐለ ብጣዕሚ ኣብ ትግራይ ብጣዕሚ እዩ ንስፋሕፋሕ ኣሎ። ከምኡ ድማ ምእሳር ተጋሩ ኤርትራውያን ንኣዲስ ኣበባ ሕዚ ለ ይቕጽል ኣሎ እዩ። ተኬ ማኛ ኩልና ንፈልጦ በዓል ሃብቲ ተኬ ማኛ ሓደ ጽሑፍ ጽሒፉ ነይሩ። መዘክር ጽባሕ ንዝወግሕ ሕደግ ጸሊም ታሪክ ኣይትስራሕ። ኣብ ኣዲስ ኣበባ ዘለኹም ተጋሩን ኤርትራውያን ጥንቅቕ በሉ። ኣብ ኣዲስ ኣበባ ተጋሩን ኤርትራውያን ይእሰሩ ከም ዘለዉ ዝፍለጥ ኮይኑ ግን ድማ ብፍሉይ እናጠቆመ ዘእስር ምስ ፖሊስ ኣዲስ ኣበባ ብምሽጣር ኣሽሓት ገንዘብ ክፈሉ እናበለ እናኽፈሉ ንክወፁ ዝገብሩ ዘለዉ ኦሮሞ ወይ ኣምሓራ ኣይኮኑን፣ ባንዳታት ተጋሩ እዮም። ካብዚኦም ንኣብነት ኣብ ሰሙን እዚ ዝተኣሰሩ ተጋሩ ኢሉ ኣሎ። ኣብ እግዚኣብሔር ኣብ 125 ተጋሩ ተኣሲሮም፣ ኣብ ኮተቤ 21 ተጋሩ ተኣሲሮም፣ ኣብ ሾላ 122 ተጋሩ ተኣሲሮም፣ ኣብ ሲኤምሲ ፍሉይ ቦታ ኣብ ለሚ ኩራ ዝተባህለ 43 ተጋሩ ካብ ዝእሰሩ ዛጊድ ሽዱሽተ መዓልቶም ገይሮም ኣለዉ። ተወሳኺ ሓበሬታ ከቕርበልኩም እየ። ኣዲስ ኣበባ ተጋሩ ኤርትራውያን ይእሰሩ ኣለውና ጥንቀቑ ኢኹም ኣብኡ ትግነዩ ኣሕዋትና ድማ። ኣብ ድማ ደቂ ዓበይቲ ኣብዚ ማሕበራዊ ሚድያ እዚ ሓደ ብጣዕሚ መነጋገሪ ዝኾነ ቪድዮ ነይሩ። እዚ ቪድዮ እዚ እንታይ እዩ? ይገርም እዩ። ንሓደ ሰብ ሽዱሽተ ኮይኖም ክቕጥቅጥዎ ብድሕሪኡ በይኖም ኣይኸዱን ማለት እዩ። ኣይ ኤርትራውያን እዩ ዝብል። ኤርትራውያን እዮም ሽዱሽተ ንሓደ ወዲ ብሓደ ኮይኖም እናቐጥቐጥዎ ነይሮም። እዚ ቪድዮ ብሓደ ኮይና ንርኢ። ከም ረኣኹም እዩ ብሰንሰለት እናገረፉ ነይሩ እቲ ሓደ ሒዝዎ። በበይኖም ተግኒቦም ግን ይምሓርኩም ኣሕዋተይ። ከምኡ ድማ ብዛዕባ ኬርያ ጉዳይ እናተልና ደቂ ዓበይቲ ፈቲኽን ጸሊእኽን ንትግራይ ሰራዊት ትግራይ እዩ ዋሕሳ። ኣብይ ነዞም ባንዳታት ከዳዓት ገንዘብ ዝፈትዩ ብገንዘብ ስልጣን ዝፈትዩ ብስልጣን ሓደ ብሓደ ገዚእዎም። እዘን ባንዳ ሰበይቲ ንባዕላ ኣብ ትሕቲ ብልጽግና ጫማ ረጊጻ ንህዝቢ ትግራይ ዝበጽሖ ነድሕኖ ኢላ። ሰራዊት ትግራይ ዝኣክል ዘብዒ ደጎል እናሃለወ ህዝቢ ትግራይ ብዘይካ ፌደራል መንግስቲ ዝበጽሐሉ ኣይብሉን ኢልካ ንኣብይ ኣሕመድ ኣጽዲቕካ ንTDF ክትሕጢ ኣብ ኣደባባይ ምውጻእ ሕልና ታሪክን ይቕረ ዘይብሎ ክሕደት እዩ። ወይዘሮ ኪርያ ዝተብሃላ ሰበይቲ ኣብ እዋን ጀኖሳይዳዊ ኲናት ንህዝቢ ዝጠለመን ብሄራዊ ምሽጥር ንጸላኢ ኣሕሊፋ ዝሃበት ከይኣኽላ ቡኻርያ ጻዲቕ ክመስል ዝወዓውዑ ትኣስር ኸይንዎም ግድስ ጻዲቕ መሲለን ሕዚ እውን ኣብ ልዕሊ ቁስልን ህዝቢ ትግራይ ግራጭ ይሰዳ ኣለዋ። ሕዚ ኬርያ መሓመድ ዝተናገረቶ ዝኾነ ቪድዮ እኒኦ። እዚ ቪድዮ ብሓደ ኮይና ንርኢ። ምናልባት እኔ ትላንት ሌላ ነበርኩኝ፣ ሌላ ነኝ የነበርኩኝ ትላንት፣ አሁንም ደግሞ ሌላ ነኝ። ምክንያቱም የትላንት መንገድ የጥፋት መንገድ ስለሆነ፣ ህዝቤን ያላዳናልኝ መንገድ ስለሆነ ልከተለው አልፈለኩም። ሌሎችም አሉ እዛ ውስጥ ከማዕከላዊ ኮሚቴ በፊት እየተነጋገሩ የነበረው፣ እየተነሱ የነበሩ አካላቶችም አሉ። እሱን እድል ከፍተዋል። ህዝቡ ደግሞ አሁን ራሱ በራሱ እየተፋ፣ ራሱ በራሱ እየተታገለ እነሱን የማንሳፈፍ እድል ፈጥረዋል ሊል ይችላል። ይኸም ሰማዕኹም ኢና። ትማሊ ካሊእ ነይሩ፣ ሕዚ ካሊእ እኒኦ እያ ትብላ ኬርያ መሓመድ። እስቲ ንሪኦ ክኾን እዩ። ሕዚ ብዝተናገረ ኢና ጂጂ ንገብራይ ነጋ ንገብረ ካሊእ ነገር ክትናገር ስለ ትኽእል። ደቂ ዓበይትና ልምዓት ፕሮግራምና እዚ ይመስል ነይሩ። ፕሮግራም ከም ፈተኹም ተስፋ ይገብር። ብቐጻሊ ዱሽ ቃል ግን ክንበብ ዘለኹም መጠጥዕ መሰሰናይ ንዓኹም። ቻው። ጥዑሙ ሰናይ ንዓኹም፣ ጥዑሙ ሰናይ ንዓኹም፣ ጥዑሙ ሰናይ ንዓኹም፣ ጥዑሙ ሰናይ ንዓኹም፣ ጥዑሙ ሰናይ ንዓኹም።